سبح مقالو يا مخانلو جزي حاسمون على يا مارلو حبب الجزي عفو حتمو ود سبز بدلو عيتسكم السلام كم يغنيكم مدب تخطتلتي تقريني غبي تزلون معن عمشاي كفال فال نايت طبب عبدر في زرستات خطتلت مدب يحيزلكم ما تزلون سنة مكتتال حق نمزراب زاكل بزح افكار فيديو كليب ايكونكن ايفوتن مال زي كونسي مجمرتا اب سكرين توري مدرف خستماغر ايمرصن ايه اتي مخنيات كا درف رؤسو زخاله طبابات سلازلوو سميع خستماغر امبر بدغف كاميرا كردوم زدليني حسابات اللوني لسلازي امني ولا مردوم زخبدن حسابات اللو جن عيني عميته حاسبو لمنبر بدغف كاميرا كردوم اي بهغني مخنياتهم تحسته درفي بزيناي فيديو كليب دغف كنصر زلوو እቲ ካልኣይ ምክንያት ከዓ ብዙሕ ደረፍቲ ንቪድዮ ክሊፕ ከም መኸወል ሕመቆም ክትቆምሉ ስለዝጀመሩ ኣብ መጻወዲኦም ንኸይኣቱ ወይ ከዓ ከደናግሩና ይደልኒ ስለዚ ብፍላይ ሎሚ ኣቀዲመ ብዘይ ቪድዮ ክሊፕ ክሰምዕ እየ ዝመርጽ እዚ ኩሉ ክብል ከለኹ ግን ከዓ ዝበዝሕ ግዜ ናይ ትግርኛ ቪድዮ ክሊፕ ብዘውግህ መንገዲ ስለዝስራሕ እምበር እቲ ጽቡቕ መንገዲ ዝተሰርሐ ቪድዮ ክሊፕ ኣገዳስነቱን ጽቡቕነቱን ይርዳኣኒ እዩ ስለዚ ስለምንታይ ቪድዮ ክሊፕ ኣገዳስ ዝኸውን كم تزبزح فريات زخونة نجار زرقن زجبت الملك عزلوه زبزح فريات طبابون زرقن زجبت الملك علوه فيلمي مصحف كبا ويكا كالو طبابات ترينا نتي حقيفهم مزلو زانتا وي حسب زوكل ملك علوه سلازي اتي بوشتم زلو زرزرات ابوتون كله بيدنا ملكتنا ات مصحف اتا فيلمي اتا قبا خنوب لمن خيل قرصلو درف جن دمص سلازخونه اتم سمعتي ابرسنا كاب نفطرو سئل وصاي فلوت قرصن ملكعن يبولن سلازي فيديو كليب اقداس زخونو لمغنيات نت درفي نصر قرصن ملكعن سلاز فتري قرصن ملكعن فطيرو مالت كا نتي بمسمع طراي نردو تحستو اي ملؤنت زهبو እዚ ኻ አኽልተ መክሰባት ይዘለዎም ሓደ ዝበዛحنا سمعت موسيقى مسمع طراي አኻለ አይኮነን ምክንያቱም ደርፊ ክንሰምዖ ከለና ኣብ ኣእምሮና ብዙሓት ሓሳባት ስለዝገለባበጡ ንምስተምቃር ዝኸውን ዕድል የብልናን ቪድዮ ክሊፕ ንርኢ ተለና ግን ዋላውን تسجلنا عينتنا نت أب سكرين زكاير سئلتات كاميرا أي حنجرني سلز تتحسوسي بإذن تزيعتونا بعينتنا خاطونا يخلي مالتي اتقال أي مغنياتك فيديو كليب سئلوا ملكعنا يدرف سلازغونه اتدرف زيادة نخنذكر يزحق زنا مغنياتهم كم سنة فلتتنياتات زدم وأمرنا على العلب بمسمع زيادة بمرأي زك نابنت نتدارينا نحادث انقاقو خمس قورسكا تنغيركايو دحر 8 ساعات انتاي كم قورسكا زي كذكرو يخلي انت دا انقاقو حندا قورسكا تريكا جن ولا وندحر حاده معلت انقاقو خمس بلعخا كنغركا يخلي اب درف تمصيناخا نحانت درف ابريدو تسمعيخا يا قلطيفكا 10 ساعات تخليخا بفيديو كليب تريخا يا جنتي زراخا يمسل تذكرو تخليخا كتغلصو وانت تخليخا نابنت زادرفي اسمعوا لفر لاي وينا فقط بين لو عند العرب زهاي زنقير لي حدك وانا كوري اماري انا ساماري لو مساماري نزادر في خنسمع خلنا بزحات كنذكرهم نقول نغرات كل اتقدماي نذكرها جن اذا فيديو كليب زيايه نزا فيديو كليب قدمنا تنريا جن بزحات كبارا نزا زيما اي نذكرنا سلازي فيديو كليب زي ندير في مولئنس سلاز فطرو ليو اقداس زخون حجي در في بزي فيديو كليب روسو زخاله سنه طبب مخانو ابوتن كله فيديو كليب جن بزح ناي فيلم طبابات سلا زكاتتن ا فيديو كليب نرخبو صبقاتك علو سلازي فيديو كليب كما يخون كله ايو ملكع زهبو فيديو كليب زبزح غزي سراحت فيلمي فطورهم زوري لمنقد مغنياتهم اب حاصير غزي عميق زانتا كنصباقوريهم زغدد سلازي اب فيديو كليب ناي دايركتور سينماتوغرافر وي ناي اديتور بقعات زنصبارق سئلتات نتلو حدا خابتنتي درف ملكع زفتر لا طببي نابنت ابزا غزي زرستاناي تسفعلن كورچا درف انترينا نزا درف توسخ ملكع زفتر ناي كاميران ارتعوتن طبباتينا نركب بفلاي كا اتي كاب استفلالي خرنعت توسد سئلتات اتي شادو ديبز اوف ذا فيلم اتي سلو موشن اتم فورغراوند زلو منقصاصاتن نغراتن اتم بهاور زاتو زموسل سئلتاتن اتي نصار سئلي كومبوزيشن كا اب فيديو كليب زلو كومبوزيشن وي فريم اغباب راسي اتي زبلص ابنت ناي زبلص كاميرامان يو سلازي فيديو كليب كنرئ انت دا وسينا صباق سئل ات مجمرتا زغدسنا طببي مخنياتهم امرناي سالاي زي حلف حمق سئل خري زدل سب يلن
እቲ ካልእ ጥበብ ከዓ ዛንታ እዩ ቪድዮ ክሊፕ ማለት ሲ ነቲ ትሕዝቶ ደርፊ ስእላዊ መልክዕ ንክፈጥረሉ ዝገብር ዝተቆራረፀ ስእላዊ ዛንታ ወይ ሞንታዥ እዩ ስለዚ ነቲ ብርግፅ ኣብ ደርፊ ዘሎ ትሕዝቶ ዘንፀባርቁ ዛንታ ክንከውን ኢና ንፅበዮ ምክንያቱም እቲ ደራፋይ ብዛዕባ ጓሂ ዳደርፈ ሓጎስን ዕልልታን ዘንፀባርቕ ዛንታ እንተደኣ ንርኢ ኣለና ህዋሳትና ከዋጃበሮም እዩ ዝጅምር ነቲ ደርፊ ዝበቅዕ ስእላዊ ዛንታ እንተሎ ግን ኣእምሮና ከይተሸገረ ዝርኦን ዝሰምዖን ከዋሃድ እዩ ዝኽእል ነቲ ስእልን ድምፅን ብሓባር ክነስተማቕሮ ንኽእል ኢና እዚ ኣቦትኡ እንከሎ ግን ገለ ኣለይቲ ቪድዮ ክሊፕ ነቲ ትሕዝቶ ናይ ደርፊ ሰጊሮም ተወሳኺ ዛንታ ይፈጥሩ እዮም እዚ ከዓ ምናልባት ምስቲ ትሕዝቶ ናይ ደርፊ ሙሉእ ብሙሉእ ዘይክሰጥም ይኽእል እዩ እንተኾነ ግን ካብ ትሕዝቶ ናይ ደርፊ ተበጊሶም ርእሱ ዝኸኣለ ዛንታ ክነግሩና ተኽኢሎም እውን ሓደ ካብቲ ናይ ቪድዮ ክሊፕ ፅባቐታት እዩ ንኣብነት ከዓ ሸዊት ስገም ዘርእስታ ናይ ኣብርሃም ዓለም ደርፊ ተሪእና ልዕልታ ደርፊ ትነግሮ ዛንታ ኣብቲ ቪድዮ ክሊፕ ዘለዉ ጥበባት ከም ዝዛይድ ክነስተውዕል ንኽእል ኢና ኣብዛ ሸዊት ስገም ዘርእስታ ደርፊ ዮናስ ማይናስ ምስ ትሕዝቶ ናይታ ደርፊ ዝመሳሰል ቴማ ናይ ባዕሉ ዛንታ ፈጢሩ ጥራይ ዘይኮነ ከዓ ነቲ ዛንታ ናይ ፊልሚ ቅርፂ ብዝሓዘ መልክዕ ገይሩ ክነግረና ክኢሉ መጀመርታ ናይ ቦታን ግዜን ምከና ኣርእየና ስለዚ እቲ ግዜ ኣብ ግዜ ደርጊ እዩ ነይሩ ሓንቲ ኣብ ከባቢ ኣስመራ ዝርከባ ዓድታት ክኸውን ከም ዝኽእል እውን ገሚትና ኣለና ብድሕሪኡ ኣብ መንጎ ክልተ ሰብ ሓዳር ዘሎ ፍቕሪ ኣርእየና ብድሕሪኡ ኸ እታ ድራማ ብምስባር እታ መስትያት እያ ጀሚራ ካብ ምስባር ናይታ መስትያት እንዳሓር ዘለዉ ነገራት ተርእናዮም ከዓ ኩሎም ተዛመድቲ እዮም እቲ መስትያት ምስ ተሰበረት ኣብርሃም ካብቲ ናይቲ በዓል ስልጣን መስትያት ሰሪቑ ንሰበይቱ ወሲድላ ንሳ ከዓ ተሓጒሳ ድሕሪኡ እቲ በዓል ስልጣን ስለ ዝፈለጠ እታ ዝተሰረቐት መስትያት ክወስድ ናብ ናይ ኣብርሃም ገዛ መፅዩ መስትያት ወሲዱ ከዓ ንኣብርሃም ቀጥቂጡ ገዲፍዎ ሽዑ ሰበይቱ ነቲ ኣብ ትሕቲ ዓይኑ ዝተወቕዐ ንክትሕከመሉ ኢና ንርኢ ብድሕሪኡ እዚ ኣብርሃም ንሜዳ ወፅዩ እታ ስድራ ከዓ ኣብ ፀገም እያ ወዲቓ ምክንያቱም ሰበይቱ ብድሕሪኡ ቆልዓ ወሊዳሲ ውላዳ ንምዕባይ ላዕልን ታሕትን እያ ትብል ዘላ እኳ ደኣ ብሓደ ብዕራይ ክትሓርስ ኢና ንርኢ እቲ ነዛ ዛንታ ሰሓቢት ዝገበራ ግን ኣብርሃም ምስ ብፃይ በቲ ከባቢ ክሓልፍ ዘጋጠመት ተጓንፎ እያ ኣብርሃም ኣብ ዘህሞት እዚኣ እዩ ውላድ ከም ዘለዎ ፈሊጡ እቲ ቆልዓ እውን ኣብ ስእሊ ይሪኦ ስለ ዝነበረ ኣቦኡ ምዃኑ ፈለጠ ስለዚ ኣቦኡ ኣብ ቅድሚ ዓይኑ ክመውት ከሎሲ ሓንቲ ካብታ ልቢ ዝሰብራ ፍፃመታት ናይዛ ዛንታ እያ እቲ ካልእ ልቢ ትሰብር ክፋል ከዓ እቲ ቆልዓ ነድዩ መርድእ ክነግራት ኣሎ እዩ ሕጂ ዮናስ ማይነስ ኣዝዩ ቀሊልን ርዱእን ዛንታን ንክነግር ካብ ዝተጠቐመሎም ጥበባት ተሪእና ሓደ እዚ ፎርሻዶዊንግ ዝበሃል እዩ ፎርሻዶዊንግ ብትግርኛ ምናልባት ምትንባህ ወይ ምንፅልላው ክንብሎ ንኽእል ኢና ከመይ እዩ ዝሰርሕ እንተልና ከዓ ንኣብነት ዛንታ ክትነግር ከለኻ እታ ዛንታ ናበይ ክትከይድ ከም ትኽእል ዘንፍቶ ሓበሬታ ምስ ትህቦ እዩ እታ ዛንታ ክትውድእ ከለኻ እቲ ኣቐዲምካ ዘንፈትካዮ ሓበሬታ ዓብይ ክፋል ናይ ዛንታ እዩ ክኸውን ዘለዉ እዚ ጥበብ እዚ ዝበዝሕ ግዜ ኣብ ዛንታታት ፊልሚ እዩ ዘገልግል ኣብ ቪድዮ ክሊፓት ከዓ ዝበዝሕ ግዜ ብምንቅስቃሳት ወይ ምልክታት ኣቢሎም እዮም ዝጥቀሙሉ ስለዚ ዮናስ ማይነስ እቲ ቆልዓ ነብኡ ከም ዘለለዮ ንክነግረና ነታ ኣብ ናይ ኣብርሃም ገጽ ዘላ በሰላ ተጠቂሙ ግን ከዓ ዓባይ ክፋል ናይዛ ዛንታ ከም እትኸውን ኣቐዲሙ እያ እንፊትልና ጥራይ እውን ዘይኮነ እታ ዛንታ ትርጉም ምእንታን ክህልዋ ሙሉእ ቅድመ ዛንታ ናይዛ በሰላ እዩ ነጊርና ክትፍጠር ከላኻ ኣርእና ጠንቂ መፍጠሪያ እውን ነጊርና እዩ ኣብ መወዳእታ ከዓ ሰበይቲ ኣብርሃም በዚኣ እያ ሰብኣያ ከም ዝሞታ ፈሊጣ ካልኣይ ኣብነት ከዓ ምስራቅ ናይታ መስትያት ንኸርእየና ቀዲሙ ዘተንባሃ ስእልታት እዮም ኣብዛ ቀዳመይቲ ስእሊ ኣብ ባክግራውንድ እዛ መኪና እዚኣ ንርኢ ፀኒሕና እውን ነዛ መኪና ኣብ ውሽጣ ኢና ንሪኣ ኣብ ትቕፅል ስእሊ ከዓ እታ መኪና ንኣብርሃም ካብ መስመሩ ከም ዝወፅእ ከም እትገብሮ ኢና ንርኢ ብድሕሪኡ ኣብ ትቕፅል ስእሊ ከዓ ነዛ መስትያት ኢና ንሪኣ ኣብ ትቕፅል ስእሊ እውን እዛ መስትያት ኣብ ቅድሜና ኣላ ብድሕሪኡ ኣብ ትቕፅል ስእሊ ኣብርሃም ከማሪ ኢና ንሪኦ ስለዚ ዮናስ ማይነስ በዘን ውሑዳት ስእልታት ገይሩ እዛ መኪና ወይ እዛ መስትያት ዓባይ ክፋል ናይዛ ዛንታ ምዃና እዩ ኣንፊትልና ምክንያቱም ፀኒሕና ከም እንሪኦ ናይ እንዳ ኣብርሃም መስትያት ተሰበረት ኣብርሃም ካብዛ መኪና እዩ መስትያት ክሰርቕ ፈጢኑ ስለዚ ዮናስ ማይነስ ነዛ መስትያት ምስ ምስባር መስትያት ነታ ምስባር መስትያት ምስ ምስራቅ መስትያት ነታ ማህረምቲ ከዓ ምስ በሰላ ኣተኣሳሲሩ ነታ በሰላ ከም መንገር መርድእ ተጠቂሙላ ሕጂ ተኣየ ክብል ደልየ ዛንታ እቲ መሰረታዊ ክፋል ቪድዮ ክሊፕ ስለ ዝኾነ ቀሊልን ርዱእን ዛንታ ክነግረና ኣብ ዝኽእል ቪድዮ ክሊፕ ብዙሓት ጥበባትን ፅባቐታትን ክንረክብ ንኽእል ኢና ወይ ከዓ ብሓፂሩ ቪድዮ ክሊፕ ንፁር ዛንታ ክነግር ተኽኢሉ ዕላምኡ ወቂዑ ኣሎ ማለት እዩ እዚ ክብል ከለኹ ግን እዛ ቪድዮ ክሊፕ ደኣላ ዛንታ ፈጢራትላ እምበር እታ ደርፊ በይናትን ንሰማዓሲ ሓበሬታ እምበር ዛንታ ዝበሃል ነገር የብላን ብዝኾነ ብዛዕባ እዛ ደርፊ እዚ ዝኣክል ተልና ይኣኽለና እዩ እቲ ካልእ ከዓ ኣብ ቪድዮ ክሊፕ ክስኣን ዘይግብኦም ጥበባት ከዓ ናይቲ ደርፊ መንፈስ ዝገልፅ ወይ ዘድምቕ ስምዒት እዩ ኢሞሽን ወይ ስምዒት ክንብል ከለና ኣብ ዓውደ ፊልሚ እቲ ኣዝዩ ዓብይ ዝበሃል ነገር እዩ እቲ ምክንያት ታይቴልና ከዓ ኣፍቀርቲ ፊልሚ ክሪኡ እንተለው ልዑል ሓሳብ ስምዒት ስለ ዘግድሶም እዩ እዚ ማለት ዝኾነ ሰብ ናብ ሲኒማ ክኸይድ ከሎ ትምህርቲ ክቐስም ዘይኮነስ ነቲ ኢሞሽናል ኤክስፒሪየንስ ኢሉ እዩ ዝኸይድ ከምኡ ስለ ዝኾነ ከዓ
ብዛዕባ ዝኾነ ዝረኣኻዮ ፊልም ክትዝክር ከለኻ እቲ ዝበዝሕ ትዝክሮ ነገር ነታ ፊልም እንዳረኣኻ እንተለኻ ዝፈጥረልካ ስምዒት እዩ እዚ ከዓ ምናልባት እቲ ትፈትዎ ካራክተር ሕኒኡ ክፈድ እንተሎ እቲ ፀልኦ ካራክተር ክዕወት እንከሎ ገለ ከቢድ ጥልመት ክፍፀም ከሎ ወይ ሞት ናይ ሓደ ክመውት ዘይግብኦ ካራክተር ከጋጥም ከሎ እዩ ብሓፂሩ ከምዚ ዓይነት ስምዒትካ ዝትኽትኹኻ ወይ ዝቕስቅሱልካ ፍጻሜታት ኢኻ ትዝክር ፊልም ዳርእኻ ስምዒትካ ዘይለዋወጥ ኮይኑ ግን ፍረ ኣብ ዘይብሉ ኣኼባ ትሳተፍ ከም ዘለኻ ክስልችወካ እዩ እታ ፊልም ከዓ ከም ተራ ሓበሬታ ተነጊራ ጠፊኣ ኣላ ማለት እዩ ሕጂ ቪድዮ ክሊፕ ተመፂና ኸ ዝበዝሑ ናይ ትግርኛ ስራሕቲ ቪድዮ ክሊፕ እውን ኣብቲ ስምዒት ክፋል ናይ ቪድዮ ክሊፕ ጥራይ ከም ዘትኩር ኣስተውዒልና ንኸውን ኢና ንኣብነት ትኪ ኣብ ዘለዎ ገዛ ወይ ሕብርታት ወይ ኣጭረቕቲ ኣብ ዝመልኦ ቦታ ዝስርሑ ወይ ከዓ ሳዕስዒት ዝበዝሖም ቪድዮ ክሊፓት ተሪእና ዛንታን ሓሳብን ዘይኮንና ንረክብስ ኣዝዮም ብዙሓት ስምዒት ዝቕስቅሱልና ነገራት ኢና ንረክብ ምክንያቱም ሕብርን ምንቅስቃሳትን ገለ ካብቶም ስምዒት ንምፍጣር ዘገልግሉ መሳርሕታት እዮም እዚ ማለት ነብሰ ወከፍ ሕብሪ ወይ እውን ዝተደባላለቁ ሕብርታት ምስ ሙዚቃ ተዋሂዶም ዝፈጥርዎ ስምዒት ኣሎ ዝህብዎ ትርጉም እውን ኣሎ ሕጂ ኣብቲ ናይ ሕብሪ ክልስ ሓሳብ ኣቲኻ ምዝራብ እኳ ግዜ ቀትለልና እንዲ ሕጂ ኣብቲ ናይ ሕብሪ ክልስ ሓሳብ ኣቲኻ ምዝራብ ግዜ ቀትለልና እንዲ ዝተፈላለዩ ሕብርታትን ኣጭርቅታትን ተጠቂሞም ዝሰርሕዎም ናይ ትግርኛ ቪድዮ ክሊፓት ተሪእና ግን ናይቲ ደርፊ መንፈስ ናይቲ ዛንታ ስምዒት ዘንጸባርቕ ዘይኮነስ ንሕመቕ ናይቲ ደርፊ ዝኽውል ስምዒታት ዝመልኦ እዩ ሕጂ ነዞም ስምዒታት እዚኦም ምናልባት ቅንዕና ዘይብሎም ስምዒታት ዋላ ንበሎም ምክንያቱም ነቲ ተዓዛቢ ካብቲ ድራማዊ ትሕዝቶ ናይቲ ዛንታ ወይ ዜማ ዝነቐለ ስምዒት ዘይኮኑ ዝፈጥሩልስ ብትክን ጽቡቕ ክዳውንትን ገይሮም እዮም ናይ ሓሳባት ባህታ ዝፈጥሩሉ ስለዚ እቲ ተዓዛቢ በቲ ክዳውንትን ሕብርታትን ዝሓሰቦ እምበር ናይቶም ካራክተራት ስምዒት ኣይካፈልን እዚ ከዓ ዳርጋ ዝበዝሕ ናይ ትግርኛ ስራሕቲ ቪድዮ ክሊፕ ዝኽተልዎ መስርሕ ወይ ከዓ ኣካይዳ እዩ እንተኾነ ግን ካብቲ ድራማዊ ትሕዝቶ ናይቲ ዛንታ ዝብግስ ሓቀኛ ስምዒታት ዝፈጥሩ ኣለይትን ሰኣልትን ከዓ ኣለዉ ብዛዕባ እዚኦም ስነ-ጥበበኛታት እዚኦም ክንዛረብ ተኾይንና ግን ምናልባት ንስራሕቲ ዮናታን ፅገ ከይጠቐስና ክንሓዝ ጥራይ ድንጋፀ ስምዒት እዚ ንምንፅብራቕ ግን ዮናታን ዝተጠቐመሎም ጥበባት ኣለዉ ንኣብነት ሓደ ኮንትራስ እዩ ኮንትራስ ማለት ብትግርኛ ምንጽጻር እዩ ወይ ከዓ ምውድዳር ማለት እዩ ከመይ ይሰርሕ እንተልና ከዓ ክልተ ነገራት ብምንጽጻር ሓደ ርዲት ወይ ስምዒት ንኽትፈጥር ዝሕግዝ ናይ ንኣብነት ዮናታን ፅገ ምስ ዝተጠለመ ካራክተር ንኽንደናገጽ ሃብትን ድኽነትን ኣነጻጺሩ እቲ ሃብታም ናብ ጽቡቕ ቤት ምግቢ ክወስዳ እንከሎ እቲ ድኻ ግን ብኣንጻር ናብ እንዳ ፋታ እዩ ዝወስዳ ብተወሳኺ ዮናታን ኣብ ድኽነት ዘሎ ሓጎስ ከንጸባርቕ እንከሎ ኣብ ሃብቲ ዘሎ ዘይዕጋበት እውን ዘንጸባርቕ እዩ ንኣብነት እታ ጓል ምስ ሃብታም ወዲ ኣብ እንዳ ወርቂ ወይ ኣብ ጽቡቕ ቤት ምግቢ ትህልወሉ ግዜ ክትስሕቕ ወይ ክትሕጎስን ክሕጎስን ኢና ንርኢ ስለዚ እዚ ኮንትራስ እዚ እዩ ምስኡ ክንደናገጽ ዝገብረና ብዓብዩ ብዛዕባ ታት ኢና ንረክብ ንኣብነት እዘን ስእልታት ተሪእናየን ኣብ ጸሊምን ጻዕዳን ዘሎ ፍልሊ ኣዝዩ ብዙሕ እዩ ካብ ጸሊምን ጻዕዳን ወጻእኻ ዳርጋ ሕብሪ የለን ስለዚ እዚ ደባን ሕብሪ ንሚዛናዊ ዘይኮነ ሕብርን ገለ ካብቲ ንሓዘንን ጣዕሳን ዝዓይነቶም ስምዒታት ዘንጸባርቕ ሕብሪ ስለዘሰይ ንበይኑ ክነብዕ እዩ ዘርእየና ካልእ ከዓ ብዙሕ ናይ ሲኔማቶግራፊ ሜላታት እዩ ተጠቒሙ ዘሎ ንኣብነት እዛ ደርፊ ወሲድና እዚ መንእሰይ ኣብ ከባቢ ዝኾነ ሰብ ዘይብሉ ንበይኑ ኣብ ገፊሕ ስእሊ ኢና ንርኢ ምክንያቱም እቲ ካራክተር ንበይኑ ኣብ ፍሬም ንእሱ ክንሪኦ ከለና እቲ ኩነት ብጽምዋ ከም ዝተዋሓጠ ኢና ኣታግደፉ ሃበኩዋ ኻበኩም ኢሉ ፈጣሪ በለና እምበሪ ሃበኩዋ ኻበኩም